ሳሊ ልብ ወለድ ዛንታ ደራሲ ቢንያም ፍስሐጽዮን ተራኺ ሚካኤል ብርሃነ አብ ህድሞና ነባሪት ሚናብ ሰዓቱ ተዓዚቡ ኣብ ጎደና ሓርነት ቆመ። ልቡውን ምስ ኣካሉ ዝቆመት ኮይና ተሰምዖ። ፍርሒ ንሙሉእ ኣካሉ ክቐብሮ ጀመረ። ግና ፈጺሙን ድሕሪት ክምለስ ኣይኮነን። ድሕሪትን ቅድሚትን ንዕኡ ሓደ እዩ። ገዝኡ እንተኸደውን ዝኽሪ ሳሌም ዘደቅሶ ኣይኮነን። ስለዚ ምስቲ ዝመጽእ ክፋጠጥ ነታ ዘፍቅራ ጎርዞ ክጽበያ እዩ። እቲ ዝጽበዮ ካብ ክልተ ስምዒት ዝሓልፍ ከም ዘይኮነ ቅድሚኡ ዘፍቀሩ ብዙሓት ይፈልጥዎ እዮም። ንሱ ኸ እታ ኣብ ልቢ ሚናብ ኣትያ ሃነኔታ ዝፈጠረት ጎርዞ ማዕጾ ናይ ትሰርሓሉ ትካል ክትዓጹ ተራእየት። ኣዒንቲ ሚናብ ብትኹረት ፈጠጣ። ንኣስታት ሓደ ወርሒ ብዓይነ ስጋ ይረኣያን። ፍቕርና ፍቖትን ብሓባር ከም ዓሳ ውቅያኖስ ከጥሕልዎ ተጋደሉ። ዓሳ ግን ኣይኮነን። ንሱ ዓለሙ መሬት እዩ። ንፍቕሪ በታ ዓሳ ዝነብሩ ውቅያኖስ ክምስሎ ይደልን እዩ። ሕጊ ዓሳ ምስ ሕጊ ፍቕሪ ዝሳነ ኣይኮነን። በይንያ ትመስል ብሕሹኽታ ድመጸት ከም ግምቱ ሳሌም ማዕጾ ዓጽያ ንብሕታ ናብ ጎደና ሓርነት ተጸመረት። ሳሌም ከመይ ቀኒዮይ? ኢዱን ሰላምታ ልቡን ስምዒቱን ድማ እንትብዓት ኣዳለወን። ኣተነፋፍስኡ ክቈጻጸር ዝከኣሎ ገበረ። ንሳሌም ካብ ዘፍቅር እንዳሓር ዝርብጥ ስምዒት ኣብ ውሽጡ ክመላለሱ ጀሚሩ እዩ። ኣተነፋፍስኡ ካብ ቁፅጭሩ ወፃኢ ይቕልጥፍ። ደሓን ዲኻ ሚናብ? መለሰት ሳሌም ብንጹር ቃና። እቲ ኣጋጣሚ ዝእመን ኣይነበረን። ብፍላይ ንሚናብ ምስ ተኣምር ምግጥጣም እዩ። በቲ ዝሰምዖ ምእማን ስኢኑ ንገለ ካልኢታት ዝሓሰቦ ዘረባ ጠፍኦ። ደሓን ሳሌም ንስኸ ከመይ ኣለኺ? ስድራ ከመይ ቀኒዮም? በለ። በቲ ዝሰምዖ ምቅራብ ዝፈጥር ዘረባ ብሓጎስ እናተፈንጨሐ ጽቡቕ ደሓኒና ብምባል ብዘስለምልሞ ዒንታ ጠመተቶ። ንነዊሕ እዋን ስለ ዘድከመቶ መግለፂ ጣዕሰኣ ዝመስል ድንጋጸ ኣበይ ዒንታ ተንጸባረቐ። ብልክዕ ግና እቲ ድንጋጸ ኣብ ልዕሊ መን ምዃኑ ኣይፈለጠትን። እናፍቀረት ስምዒታ ክትሓብእ ዝገበረቶ ፈተነ ዝያዳ ካልእ ንዓኣ ይወፂዕዋ። ስለዚ ንሚናብ ጥራይ ዘይኮነ ንነብሳውን ክትድንግጽ ትኽእል እያ። ሻኺ ስተይኪ ናብ ትእዛዝ ብዝቐረበ ስምዒት ሓበራ። ከም ዘይትሕንግድ እቶም ኣቐዲሙ ዝረኣዮም ስምዒታት ኣረጋጊጾምሉ እዮም። ሳሌም ብልሳን ኣይመለሰትን። ልባ ግና ሻሂ ንምስታይ ተሰማሚዓ ነበረት። ኣዒንቲ ሚናብ ኣብ ሲቲ ፓርክ ኣለባ። ኣብቲ መንገዶምታ ዝቐረበት ሻሂ ክሰትዩላ ዝኽእሉ ቦታ ሲቲ ፓርክ እያ ዝነበረት። ምስ ሳሌም ሻሂ ምስታይ ከም ርድኡ ወሲዱ ድማ መሪሕዋ ኣተወ። ካብ ኣጋሩ ከይተረፈት ተኸቲላቶ። ሚናብ ኣብቲ ኣጋጣሚ ናይ ዓርኩ ዘረባ ተዘክሮ። ኣዋልድ ኣብ ፍቕሪ ልበን እምበር መልሓሰን ኣይምልስን እዩ። ወዒ ነገር የለን። ኣሳሳይት ቁልጡፍ ሓበሬታ ሃበት። ልቢ ሚናብ በቲ ግብረ መልሲ ተቖጣዐት። ብርዶ ተሓስበ ስምዒቱ ብዘይምርዳኣ ሕርቃን ከቃጽሎ ደለየ። ሳሌም ሻሂ ክሰቲ ዝተሰማማዓትላ ናይ ፈለማ ኣጋጣሚ ብዝኾነ ምኽኒት ክኸስራ ኣይደልን እዩ። ብጸሎትን ምህለላን ኣብ ልቡ ዝዓለበት ናይ ፍቕሪ ርግቢት ሰኣናት ተሓሕዛ ክትበርር ዝጻወሮ ኣይኮነን። ጽማቓት ዝሳሌም ከይተኣብዮ ብስክፍታ እናጠመት ሓበራ።
ሳሌም ስፕሪስ ሚናብ ድማ ማይ ጋዝ ኣዘዙ ቅድሚ ዕላል መኽፋቶም ሚናብ ቀዊሉ ጠመታ ጽሬት ናይ ገጻን ጸሊም ሃሪ ጸጉራን ኣብ ውሽጡ ተምሳጥ ፈጠሩ ዝወፅአ ይብላን በለብልቡ ንቑንጅና እናድነቐ እቲ ኣጋጣሚ ፍጹም ጋህዲ ኮይኑ ይስምዖ ይነበረን ኣብ ሕልሚ ይሕምብስ ከሂሉ ካብ ምጥርጣር ኣይተገላገለን ነዛ መዓልቲ እዚኣ ከም ጥንስቲ ዋርሒ ተጸበያ ድሕሪ ምባል ኣዕሚቑ ዝተንፈሰ ኣብ ውሽጢ ናይ ምዝናይ ስምዒት ኣይነገሰን እኳ ደኣ ፍሉይ ጸቕጢ ይስምዖ ነበረ ሳሌም ክምስታ ለጊሳ ብሕፍረት ርእሳ ድነነት ነበልባላዊ ክምስታዩ እንተኾነ ብፍቕሪ ዘምውቕ እምበር ዘነድድ ኣይነበረን ክምስተኣ ከም ፀሓይ ክረምቲ ስሕት ኢልካ እዩ ዝርከብ ብኡ መጠን ድማ ይናፈቕ ንሕቋ ዝተፋረቆ ጸጉር ርእሳ ንድሕሪት ኣሲራ ኣብ እንግዳሓ ኣጋዲማቶ ነበረት ዓይና ምስ ክምስተኣ ዝተሰማምዐ ክመስል ግልብጥብጥ በለ ጭንቀት ግን ኣይብሉን ሓጎስ እምበር ሻይ ክሰቲ ፈቓደኛ ብምዃንኪ ኣዝየ ዘመስግነኪ ካብ ልቡ ዝነቐለ ምስጋና ኣቕረበላ ኪንዮ ምስጋና ዝኸዱ ቃላት እንተዝረክቡን ብዘይ ስፍሪ ብቅድሚኣ ምኽዓዎም ምኽንያቱ ምሳሌ ምሻ ምስታይ ካብ ምስ ጻድቕ ምርኻብ እዩ ዝሓስቦ ካብ ፍጥረት ሰብ ኣውፅኡ ኣብ ውሽጡ ዝለዓለ ኽብሪ ስለ ዝሃባ ኩሉ ምስኣ ዝገብሮ ርከብ ዓብዪ ኽጥምቶ ይደፋፊእዎ ሳሌም ሓበን ተሰሚዕዋ ተነዋነወት ኣብ ሙሉእ ዕድሚኣ ከም ሚናብ ገይሩ ብኽብሪ ዝቐርባ ወዲያ ይጋጠማን ሚናብ ካብቲ ዝግባአን ላዕልያ በሪኻ ነብሰ ኽጥምት ዝሓገዛ መንእሰይ እዩ ግን ኣብ ውሽጢ እቲ ዝስማዓ ዝነበረ ሓጎስ ስክፍታ እውን ኣሎ ነፃ ኮይና ኸተፍቅር ዝሓድጋ ስድራ ይብላን ከም ካብ ሰፈራ ክትወፅእ ዘይፍቀደላ ዑፍ ሕይርቲ እያ ኣሳሳይት ዝተኣዘዘቶ ብጣውላን ቢራ ናብ ካልእ ስራሕ ኣበለት ሚናብ ጽማቕ ናይ ሳሌም ናብ ቅድሚኣ ድሕሪ ምድፋእ ስተይ በላ ብኽብሪ ጽማቕ ብመስሓቢ ሓንሳብ መጢጣ ድሕሪ ምስታይ መልሓሳን ከንፈራን ብምንቅስቓስ ከተስተማቕር ጀመረት ጸበብትን ናብ ጽልሚ ዝኸደን ከናፍር ኣለዋ ሚናብ ናብ ከንፈራ እናጠመተ ብኹለንትና ይድነቕ ነበረ ከናፍር ሳሌም ስዕመት ጨሪሱ ዘይቀረቦ ድንግል ክኾነሉ ብልቢ ተተስፈወ ከምቲ ጽማቕ ፍቕሩን ተገዳስነቱ እውን ናብ ልባ ኣትዩ ካብቲ ዘፍቅራን ላዕሊ ከተፍቅሮ ትምኒቱ ነበረ ብልቤ ዘፍቅረኪ ንፈለማ እዋን ናይ ልቡ ስምዒት ብጋህዲ ዝተንፈሰ ኣሲርዎን ዝነበረ ናይ ሕፍረት ገመድ ንሓንሳብና ሓዋሩን በታተኾ ሳሌም ደኒና ኣብ ትካዘ ኣተወት ፍቕሪ ሚናብን ካልእ ንዕኡ ተኸቲሉ ዝመጽእ ሕማቕ ነገራትን ጸናቢራ እናሓሰበት ዝምበለት ግናቲ ኣብ ልዕሊ ሚናብ ዘለዋ ፍቕሪ ዓብሊሉ ወፅእ ሕልናኣ የፍቅረካ ይበልዮ እናበለ ኸጭድር ሰምዓቶ ክትእዝዞ ደስ እምበላ ግን ማዕረ ክንድኡ ትብዓት ካብ ምዕበይኣ የብላን ንነገራት ብትም ክትሓልፎም እምበር ርእቶ ኣገሊጻ ክትቅበሎምን ክትነጽጎምን ዝመሃራ ስድራ የለን ስለዚ ስምዒታ ውሽጢ ሓቢኣትን በለት ሚናብ ግና ቀዲሙ ኣዋልድ ኣብ ፍቕሪ ልበን እምበር መልሓሰን ኣይምልስን እዩ ዝብል ሓሳብ ኣማዕቢሉ ብምጽርሑ ሳሌም ዘይምምላሳ ስለ ዝሓፈረት እምበር ዘይምስምማዕ ገይሩ ይቈጸረላን ሚናብ ናብ ቤቱ ኽኣቱ እንከሎ ልቡ ከም ንፍዕ ወቓዕ ከበሮ ረኺባ ወና ከም ተውፅእ ሳዕሳዒት ብሓጎስን ላዕሊ ትዘልል ነበረት ናይታ ምሸት ውዕልኡ ኣብ መዝገቡ ከስፍር ድማ ብርዒ ጨበጠ ሎሚ 15 ሰነ እዩ ኣብ ህይወተይ ከም ሎሚ ተሓጒሰ ዝፈልጥ ኮይኑ ኣይስማዓንን ባህጊ ልበይ ቅድሚ ሒደት ደቓይቕ ሰሚሩ ርእዮ እታ ንዓዋርሕ ኮለል ዘበለትኒ ዝፋን ንግስነት ልበይ ቀንጢጣ ተኸታላ ዓስከራ ዝገበረትኒ ህዋን ረኺበያ ጥራይ ዘይኮነውን ካምን ጌራ መሶብ ፍቕረይ ጸንቢረያ ልዑል ፈጣሪ ዝዓበየ ምስጋና ይብጽሓዮ እምበር ተዓዊተ ነዛ ምሸት እንታይ ስም ከም ዘውፅኣላ ኣይፈልጥን ሓጎሰይ ከም ማዕበል ባሕሪ
ካብ ኣካላተይ ዘሊሉ ክወፅእ ኢነዋንወንሎ ደስታ ኣብ ልበይ ከም እምባሶይራ ገዚፉ ምህላው ኣብ ውሽጠይ ምሳይ ክኣቱ ዝኽኣለ ጥራይ ዝፈልጦ ሳሌም ከም ዕፍ መስቀል ደጋጊምካ ክትርእያ እተብህግ ፍጥረት እያ ከምዚ መበለየይ ስለ ዘፍቀርክዋን ልበይ ስለ ዝገዝአትን ኣይኮነን እቶም ብሓባር እናኸድና ዒንቶም ዘውድቑላ ዝነበሩ ሰባት ንኹሉ ትምስጥ ምዃና በተን ዘይለዓላ ዒንቶም መስኪሮም ለዮም እታ ጽብቕቲ ፍጥረት ናተይ ክገብራ ገለ ስጉምትታት ብዓወት ዛዚመ የለኹ ደጊም ዝተረፈኒ ውሕድ እዩ ውሕድ ናይ ፍቕሪ ስጉሚ ኩሉ ነገር ይልወጥ እዩ ህይወት እትጓዓዘሉ ቋሚ መንገዲ የብላን ሚናብን ሳሌምን ኣብ ማዕሞቕ ፍቕሪ ተሸሚሞም እታ ብስክፍታ ትነብር ሳሌም ግና ነቲ ምቁር ፍቕሪ ኣብ ፍርሕና ነበረት እያ ከተስተማቕሮ ጀሚራ ስድራ ቤታ ብፍላይ ኣቦኣ ከይፈልጥ ከም ቆቓሕ ስጉምታ ጥንቃቐ ዝተፈልዩ ነበረን ሓደ ግዜ እውን ናይ ገዝኣ ጸቕጢ ዝፈጥሮ ስምዒት በጃቕ ከተብል ትርአ ነበረት ሚናብ ክግምቶ ዘይከኣለ ባህሪ ናይ ሳሌም ከማስጋእ ጉዳይ ኣይጠመቶን ናይ ፍቕሪ ቀጨውጨው እዩ ኢሉ ብምሕሳብ ጥራይ ውራይ ፍቕሩ ክገብር ጀመረ እንተኾነ ጠባይ ኣፍቃሪቱ መትሓዚኡ ከም ዝተዘርዘረ ማዕዶ መጠርነፍን መቋፀርን ዝነበሮ ኣይኮነን ሚናብ ካብ ፍቕሪ ዝምቀር ነገር ስለ ዘይብሉ ንኹሉ ክፃወራ እንቂዱ ተላዕለ ኣብ ልዕሊ ሳሌም ዝነበሮ ፍቕሪ በቲ ዝርእዮ ዝነበረ ዘይተጸበዮ ጠባይ ክፈርስ ኣይደለየን ንሱ ኣብ ዝኾነ ይኹን እዋን ኣብ ትሕቲ ጽላል ፍቕሪ ክቕጽል ምዃኑ እዩ ዝኣምን ፍቕሪ ብዓንዲ ርእሱ እንተዝመውት እውን ሚናብ ህይወት ዘኺዑ ንሳሌም ምፍቃር መቐጸለ ኣብ ዝበዝሕ ናይ ፍቕሪ ጉዕዞኦም ግርጭት ዝኽሰት እኳ እንተነበረ ክፈትሖን ዳግማይ ከይፍጠርን ጻዕሩ ኸበርክት ዝቃለስ ዝነበረ ንሱ እዩ ሳሌም እንተ ቀዶ እንተ ዘይቀዶ ሕንጣጦ ዝብል መምርሒ ዝነበራ ትመስል ኣበይና ሻንሰቲ ፍቕሮም ክልተ ሰሙን ምስ ከደ ሚናብ ዘቕረበላ ሕቶ ነበረ ሰንበት ድብል ምን ኢሉ ሰግለለት ዝወደቐሉ ዕለት ነበረ ሰነ ከም ምዃኑ መጠን ዝናብ ክዘንብ ኣብ ተጠንቀቕ ዝነበረ ይመስል ሳሌም ምስ ሚናብ ፍቕሪ ካብ ትጅምር እንዳሓርያ ኣብ እዋን ዕረፍታ ሰንበት ንሻይ ክትወፅእ ጀሚራ እቲ ምስ ወዲ ወፂኻ ሻሂ ምስታይ እውን ዳርጋ ሹዕያ ትጅምሮ ነይራ ኣወዳት ከም ዝናኸሱ ካልብ ዝሓስቦም ዝነበረ እሙርኣ ንሚናብ ምስ ረኸበ ከም መላእኽቲ ቆፅሮም ኣይደንጎየን ብፍላይ ሚናብ ኣብ ህይወታ ዘይትገልጾ ጽቡቕ ነገር ይፈጢሩ ካብቶም ክላለይዋ ዝፍትኑ ዝነበሩ ጓብዝ ዝተፈለየ ኮይኑ እያ ረኺባቶ ኣብ ኣወዳት ዝነበራ ተሓሳስባ ከም ትልውጥ ዝገበራ ናይ ፈለማ ኣፍቃሪ ኣንሱ ነበረ ኣብ ካቴድራል በለት ቅልጥፍ ኢላ ሚናብ ኣብ ካልእ ክወስዳ እኳ ዝደሊ እንተነበረ ስለዚ ሓተታ ኣብ ልዕሊኣ ዝነበሮ ክብሮት ንምርግጋጽ ዝኣክል ብሓባር ኣብ ቤት ሻሂ ካቴድራል ኣተዉ እንታይ ክትሰቲ ሳሌም ብፍቕሪ ዓይኒ ቀዊሉ እናጠመተ ሓተታ ንፈለማ እዋን ኣጻብዕቱ ኣብ ኢዳ እምበረ ምንም ናይ ተቃውሞ ግብረ መልሲ ሃበትን እኳ ደኣ ዝስማዓ ዝነበረ ስምዒት ኣብ ልባ ዘብርሆ ናይ ፍቕሪ ሽማዓ ክትዕዘብ ንውሽጣ ዝጣሓለት ትመስል ነበረት ጽማእስተይ በለ መልሲ ስለ ዘይሃበቶ እቲ እዝዞ ዝጠፍኣ ዝመሰሎ ሚናብ ኖ በለት ሳሌም ብተቃውሞ ድምፂ ባዕላ እንተዘይኮይና ካልእ ንዓ ወኪሉ ክእዘላ ድሌት የብላን እዚ ባህሪ ኣብ ሚናብ ጥራይ ዘይኮነ ኣብ ካልእ እውን ተርእዮ ጠባዩ ማክያቶ የሰቲ ምስኽ ምልላይ ከም ጽድቂ እዩ ዝርእዮ ዕላል ጀመረ ሳሌም ቀዊላ ክትከታተሎ ጀመረት ኣብ ውሽጣ ዝነበረ ሓጎስ ከይፈልጦ ግና ከም ኣመላ ገጻ እትባቢላቶ እያ ግና ሌላናት ሚሉ ኣብ ጎደና ጀሚሩ ኣብ ጎደና ዝውዳእ ክኸውን የብሉን ፍቕሪ ከም መፈጠሩ ጽድቂ ክኸውን እንተኮይኑ ናይ ሓባር ሓጎስ ምስ ዝፈጥር ጥራዩ ብምባል ጠመታ ድርሰት ክጽሕፍ እንከሎ ዝጥቀመሎም ቃላት እዩ ዘዘውትር ነይሩ ሳሌም ክንደይ ዛረቢ ብዘምስል ኣጠማምታ ጠመተቶ ፍቕሪ ኣብ ጎደና ተጀሚሩ ናብ ገዛ ክኣቱ ክኽእል ኣሎ ስለዚ ወላ ኣብ ደገን ጀምሮ ኣብ ገዛ እነእትዎ ፍቕሪ የምሰኺ ጀሚረ ዘለኹ እዚ ማለት ንቑም ነገር እዩ ዝደለይኪ ማለት እዩ ክምሲሉ ጠመታ ብዘረባኡ ከም ትሕጎስ እምነት ነበሮ መርዓ ንዝኾነት ጓል ከም ዘሐጉሳ እዩ እምነቱ ሳሌም እቲ ዘራርባ ኣብ ልባ እኳ ደስታ እንተፈጠረ ኣብ ገጻ ዝተረኣየ ስምዒት ግን ኣይነበረን ኣብቲ ናይ ሻሂ ምሸት ኣብ ዕላል ዓብሊሉ ዘምሰየ ሚናብ እዩ
ንሳ እንተርፎን ዘቐረበላን ንዝኣመነትሉ ንሕቶም ምላስ ብገዛእ ርእሳ ዘበገሰቱ ዕላላይ ነበራን። ካብ ቤት ሻሂ ካቴድራል ክወፁ ከለዉ 8 ፈረቓን ናይ ምሸት ኮይኑ ነበረ። ሳሌም ንፈለማ እዋን ንወዲ ኣሚና ዘዕለለትላ ምሸት እንተነይራ እታ ምሸት እያ ክትከውን ትኽእል። ፍቕሪ ልዒላ ብናጽነት ዘዕለለትሉ ናይ ፈለማ እዋን እውን ሽዑ ምዃን እያ ተኣምን። ኣብቲ ኣጋጣሚ ስድራ ይኹን እቲ ፍቕራ ከየፍርስ ትፈርሖ ኣቦኣ ኣብ ሓሳብ ኣይመጹን። እምነት ፍቕሪ ንኹሉ ዘረስዓ ትመስል። ፍቕሪ ንመን ዘየረስዕ? ክልተ ሓደስቲ ፍቑራት ኣብ ጎደና ሓርነት እናሰጎሙ ከባቢ ሲኔማ ሮማ ኣብ ዝርከብ መዕረፊ ኣውቶቡስ በፂሖም ደው በሉ። ሳሌም ኣውቶቡስ ትስቀለሉ ቦታ እቲ ዝነበርዎ ከባቢ እዩ። ኣብቲ ቦታ ምስ በጽሑ ሃንደበት ኣብ መንጎ ክልቲኦም ስቕታ ነገሰ። ሚናብ ዕላል ተወዲእዎ ዘይኮነ ብኸመይ ከም ዘፋንዋ ብሓሳብ ተሸሚሙ ነበረ። እንተሰኣንኳ እንታይ ኮን ትብል ትኸውን ብምባል ኣብ መንጎ ክልተ ስምዒት ተቐርቂሩ ዕለበጠ። ኣብታ ኣጋጣሚ ካብ ምስዓም ወፃኢ ካልእ ዝለዓለ ናይ ፍቕሪ ህያብ ክልግሰላ ዝኽእል ኣይነበረን። እንተኾነ ተግባሩ ከየኹርያ ፍርሕ ሓደሮ። እቲ ኣብ ስምዒት ፍቕሪ ዝሕምስ ዝነበረ ሚናብ ኣብ ሓሳብ እንከሎ ናይ ሰንበል ኣውቶቡስ ደበኽ በለት። ዝነበሮ ሓሳብ ኣብሲሉ ኣብ ውሳኔ ክበጽሕ ዕድል ኣይረኸበን። ግና ሓደ ነገር ከይገበረ እታ ቆንጆ ክትከሎ ይደለየት። ሳሌም ስማ ፀዊዑ ኢዳ ብምጭባጥ ዓይና ጠመታ። ሳሌም እውን ናይ ፍቕሪ ህያብ ክትቅበል ዝተዳለወት ክትመስል እናጠመተቶ ፈዘዘት። ሓሳባታ ካብ ንኣውቶቡስ ዝያዳ ናብቲ ምስኣ ዝነበረ ሚናብ ዘንቢሉ ነበረ። ብልቤ ዘፍቅረኪ በላ ናብ ከንፈራ እናቕረበ ስዒምዋ ስዒማቶ። ፍቕሪ ብወግዒ ኣብ ልቢ ክልቲኦም ኣሃዱ ኢሉ ንግስነቱ ጀሚሩ። ሳሌም ናብ ኣውቶቡስ ፈጠነት። ፍቕሪ ክሳብ ትማላእ ዘይተገደሰትላ ኣውቶቡስ ሽዑስ ከይተሓድጋ ፍርሒ ነበራ። ሎሚ 10 ሰነ 2004 ዓመተ ምህረት እዩ። ፍቕሪ ካብ ውቅያኖሱ ብጭልፋ ወሲዳ ዝተማቒረዮ። ጓል ኣብ ዘይብሉ ዓለም ምንባር ማዕረ ክንደይ ክሳራ ናይ ህይወት ምዃኑ ዝመስከር ኩሉ ምሸት እዩ ትማል ኣጋጢሙኒ። እታ ንኣዋርሕ ቀልበይን ኩለንትናይን ዝወሰደት ጎርዞ ኣማን ብኣማን ናተይ ኮይና ንኣዋርሕ ዝደኸምክዎን ዝተመነኽዎን ስጋ ደም ናይ ፍቕሪ ብህርፍርፎት ቀሚስ እዮ። ካብ ከናፍር ሳሌም ኣነ ህብ ካብ ዕምበባ ክረኽብዎ ካብ ዝኽእሉ ጽገን ላዕሊ ረኺበ። እታ ምሸት ፍልይቲ መዓልቲ እያ። ፍቕርና ኣብ ዕምባባ ምብጽሑ ዘበሰረት ኣጋጣሚት። እቲ ብሕጂ ዝተረፍ ናይ ፍረ ጉዳዩ ንሱ ድማ ድሕሪ ዕምባባ ከም ዝብጻሕ ጥርጥር የብለይን። ምስጋና ይብጽሓዮ ፍቕርን ዝፈጠረ